ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 22 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኤርትራ ንተሳተፍቲ ዋዕላ ክሊማ ሕቡራት ሃገራት ተመክሮኣ ምብዳህ ክሊማዊ ለውጢ ኣካፊላ። ኣብ ንኡስ ዞባ በሪኽ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዓውደ ዘተ ተኻይዱ። ፈስቲቫል ማሕበረኮም ኤርትራውያን ነበርቲ ቀጠር ብሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ተኸፊቱ። ሩስያ ናብ ቻይና ባህርያዊ ጋዝ ንምልኣኽ ክተዋድዶ ዝጸንሐት መስመር ከም እተዛዘመ ኣፍሊጣ። ኣባል ሃገራት ኣስያን ቻይናን ማያዊ ግዝኣተን ንምውሓስ ኣብ ዘኽእል ጉዳይ ዘትየን። ኣብ ፓኪስታን መንነቶም ዘይተፈልጠ ዕጡቓት ብዝኸፈትዎ ተኹሲ ልዕሊ 40 ሰባት ተቐቲሎም። ዝርዝር ዜና። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ዝመርሖ ልኡኽ ኤርትራ፣ ጎኒ ጎኒ እቲ ኣብ ባኩ ርእሰ ከተማ ኣዘርባጃን ክካየድ ዝቐነየ መበል 29 ዋዕላ ክሊማ ሕቡራት ሃገራት፣ ተመክሮ ኤርትራ ኣብ ምጽዋርን ምብዳህን ክሊማዊ ለውጢ ኣካፊሎም። እቲ ልኡኽ ከም ኣብነት ዝተመርጸ ፕሮጀክት ውሑስ ቀረብ ማይን ሕርሻን ሃበሮ ሓመልማሎ ዝምልከት ብተንቀሳቓሲ ስእሊ ዝተሰነየ መብርሂ ንመሻርኽትን ተሳተፍትን ኣቕሪቦም። እቲ ፕሮጀክት ንነበርቲ ካብ ዘምጽኦ ፋይዳ፣ እኹልን ጽሩይን ቀረብ ማይ፣ ዝተመጣጠነ መግቢ፣ ዕቤት እትዋት፣ ምፍጣር ናይ ስራሕ ዕድልን ምምራሕ ቀዋሚ መነባብሮን ከም ዘጠቓልል እውን ኣብሪሆም። ኣብቲ ኣጋጣሚ ሚኒስተር ተስፋይ፣ ኤርትራ ቅልውላው ክሊማ ንምብዳህ ኮም ማእከል ዝገበረ ሰፊሕ ወፍሪ ምዕቃብ ማይን ሓመድን ተዛማዲ ንጥፈታትን ተሰላስል ከም ዘላ ብምሕባር፣ ነዚ ሃገራዊ ወፍሪ ምድንፋዕን ንምዕዋትን ምስ መሻርኽቲ ንዝግበር ጽምዶ ብእወታ ከም እትጥምቶ ኣረጋጊጹ። ግዝያዊ ሓላፊ ክፍሊ ኣከባቢ ኣቶ ክብሮም ኣስመሮም ብወገኑ፣ ኣብ ኤርትራ ዝካየድ ዘሎ ዕማማት ምብዳህ ሳዕቤናት ክሊማዊ ለውጢ ኮም ማእከል ዝገበረ ስለ ዝኾነ፣ ቀጻልነቱ ዘተኣማምን ምዃኑ ገሊጹ። ብዘይካዚ፣ ንተመክሮ ኤርትራ ኣብ ትግባረ መጠነ ንኡስ ጥሙር ስድራ ቤታዊ ሕርሻ ዝምልከት ካብ ተሳተፍቲ ንዝቐረበ ሕቶታት ኣብነታት ኣሰንዩ መብርሂ ሂቡ። ኣብ ንኡስ ዞባ በሪኽ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ኣብ ጻዕዳ ክርስትያን ዓውደ ዘተ ተኻይዱ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሳምራዊት ሊብዮ ከተቕርቦ እያ። ክፍሊ ሕርሻን መሬትን ዞባ ማእከል ምስ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ብምውሃድ ዝወደብዎ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዝዓለመ ዓውደ ዘተ ብ21 ሕዳር ኣብ ጻዕዳ ክርስትያን ንኡስ ዞባ በሪኽ ተቓኒዑ። ሓላፊ ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ ኣብ ዘስምዖ ቃል፣ ሚኒስትሪ ሕርሻ ካብ 2024 ክሳብ 2028 ዝዝርጋሕ ናይ 5 ዓመታት ስትራቴጂካዊ ውጥን ብምውጻእ ንትግባሩ ይነጥፍ ከም ዘሎ ብምጥቃስ፣ ተራን ኣበርክቶን መንእሰያት ኣብ ምስማር ናይቲ ዕላማ ወሳኒ ከም ዝኾነ ኣገንዚቡ። ኣብቲ ብደረጃ ንኡስ ዞባ ዝተወደበ ዓውደ ዘተ፣ ኣብ ንጥፈታት ምዕቃብ ሓመድን ማይን፣ ከምኡውን ልምዓት ቡቕሊ፣ ሃብቲ እንስሳን ሃብቲ ዓሳን ተጠርዩ ዘሎ ተመክሮን ተሳትፎ መንእሰያትን ዝገልጽ መዛተዪ ጽሑፍ ቀሪቡ። ሓላፊ ጨንፈር ሃማመተኤ ኣቶ ሳምሶም ክፍለ ብወገኑ፣ መንእሰያት ብዘለዎም ዓቕሚ ኣብ ሕርሻዊ ልምዓትን ማሕበረ ቁጠባዊ ዕቤትን ዝገብርዎ ኣስተዋጽኦ ዓብዪ ስለ ዝኾነ፣ ነዚ ብምግንዛብ እቲ ዓውደ ዘተ ከም ዝተወደበ ገሊጹ። እቲ መደብ መቐጸልታ ናይቲ ምርግጋጽ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል ዕላማ ኮይኑ፣ ምስ ተግበርቲ ኣካል ብኣካል ተራኺብካ ንምዝታይ ከም ዝተወደበ ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ኣፍሊጡ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ድማ፣ መንእሰያት ቀለስቲ መደባት ልምዓት ስለ ዝኾኑ፣ ዕላማታት ሚኒስትሪ ሕርሻን ማሕበርን ንምስማር ኣበርክቶኦም ከዕዝዙ ተላብዩ። እዚ ከምዚ ኢሉ እንከሎ፣ ኣብ ማእከላይ ቤት ጽሕፈት ሃማመተኤ ን7 ኣዋርሕ ብምህዞን ሰንዓን፣ ኣብ ንኡስ ዞባታት ጋላነፍሒ፣ ሰረጅቓን በሪኽን ድማ ን3 ኣዋርሕ ብዝተፈላለየ ሞያታት ዝሰልጠኑ መንእሰያት፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣቦ ወንበር ሃማመተኤ ኣቶ ሳልሕ ኣሕመዲንን ኣብ ዝተረኽብሉ ተመሪቖም። መበል 13 ፌስቲቫል ማሕበረኮም ኤርትራውያን ነበርቲ ቀጠር ብ20 ሕዳር ብሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ተኸፊቱ። ኣብቲ ዲፕሎማሰኛታትን ብርክት ዝበሉ ኣባላት ኤርትራዊ ማሕበረኮም ኣብ ከተማ ኣዶሓ ዝተረኽብሉ ውዕውዕ መኽፈቲ ስነ ስርዓት ንባህላዊ ብዙሕነት ህዝቢ ኤርትራን ኣብኡ ዘሎ ስኒትን ምንብባርን ከምኡውን ኣብ ወጻኢ ዝነብሩ ኤርትራውያንን ምስ ባህሎምን ታሪኾምን ዘለዎም ጥቡቕ ምትእስሳርን ዘንጸባርቕ ብስእልን ጽሑፍን ዝተሰነየ ትሕዝቶ ንምርኢት ቀሪቦም። እዚ ዓመታዊ ሃገራዊ ምትእኽኻብ ብዝተፈላለየ መሰናድኦታት ይቕጽል ከም ዘሎ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሃማደ ጨንፈር ዞባ ደቡባዊ ቀይሕ ባሕሪ ኣብዚ ዓመት እዚ ኣብ ምስፋሕን ምሕያልን ውዳቤታት ውጽኢታዊ ስራሕ ከም ዝዓመመ ብ20 ሕዳር ኣብ ዓሰብ ኣብ ዘካየዱ ኣኼባ ገምጊሞም። ኣብቲ ሓለፍቲ ንኡስ ዞባታትን ኣሃዱታትን ጸብጻባትን ዘቕረባሉ ኣኼባ፣ ውዳቤ ማሕበር ንምስፋሕ ክሳብ ምምሕዳራት ከባቢ ዝወርድ ንጥፈታት ከም እተሰላሰለ፣ ተሳትፎን ኣበርክቶን ደቂ ኣንስትዮ ኣብ ከባቢኤንን ትካላተንን ንምዕዛዝ ድማ ኣስተምህሮኣዊ መደባት ከም እተተግበረ ተገሊጹ። ብዘይካዚ፣ ጎዳእቲ ልምድታት ንምግታእ ምስ ናይ ስራሕ መሻርኽቲ ብምውህሃድ ዝተገብረ ጻዕሪ ኣብ ምብራኽ ንቕሓት ኣበርክቶ እኳ እንተነበሮ፣ ገና ውሁድ ጻዕሪ ዝሓትት ምዃኑ በሪሁ። ሓላፊት እቲ ጨንፈር ወይዘሮ ሳዕድያ ኢብራሂም ኣብ ዝሃበቶ መግለጺ፣ ኣብ ንኡስ ዞባታት ንዘሎ ድሩት ጸጋታት ኣብ ግምት ብምእታው ዝተዓመ ስራሕ ቀሊል ከም ዘይኮነ ብምጥቃስ፣ ኣብ ዝቕጽል ዓመት ኩሉንትናዊ ዓቕምን ብቕዓትን ደቂ ኣንስትዮ ብሓፈሻ፣ ቁጠባዊ ህይወተን ድማ ብፍላይ ንምሕያል ብዕቱብ ከም ዝስራሕ ኣረጋጊጻ። ሓላፊ ፖለቲካዊ ጉዳያት ህግደፍ ኣብቲ ዞባ ኣቶ ሰመረ ገብረማርያም ኣብ ዝሃቦ መዛዘሚ ቃል፣ ምምሃርን ምሕያልን ደቂ ኣንስትዮ ምምሃርን ምሕያልን ሕብረተሰብ ስለ ዝኾነ፣ ደቂ ኣንስትዮ ብስሩዕ ይኹን ብመደብ ትምህርቲ ንዓበይቲ ፍልጠት ክቐስማ ዝካየድ ጻዕሪ ብዝለዓለ ክቕጽል ኣዘኻኺሩ። ፖሊስ ትራፊክ ዞባ ዓንሰባ ንመራሕቲ መካይንን ወነንቲ ጋራጃትን ኣብ ምክልኻል ሓደጋታትን ሳዕቤናቱን ሰሚናር ኣካይዱ። ወኪል ኤሪና ሃብተገርግሽ ተስፋማርያም ብመልክዕ ጸብጻብ ንዘዳለዎ ትሕዝቶ እልልታ ሃብተማርያም ከተቕርቦ እያ። ፖሊስ ትራፊክ ዞባ ዓንሰባ ምስ ወነንትን መራሕትን ዓበይትን ንኣሽቱን መካይን፣ ኣባላት መንግስታዊ ጋራጅ፣ ኩባንያ መጓዓዝያ ሓራት፣ ከምኡውን ማሕበር ታክስን ወነንቲ ጋራጃትን ከተማ ከረን ኣብ ምኽባር ሕጋጋትን ምክልኻል ሓደጋታትን ዘተኮረ ሰሚናር ብ20 ሕዳር ኣካይዱ። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋሚካኤል ኣብ ዝሃቦ ቃል፣ ብሰንኪ ዘይምኽባር ሕግታት ትራፊክን ሸለልትነትን ኣብ ህይወትን ንብረትን ዘጋጥም ሓደጋታትን ዝወርድ ዕንወትን ድሕሪ ምዝርዛር፣ ቅርጺ መሬትን ህሉው ኩነታት ጽርግያን ኣብ ግምት ብምእታው፣ ድሕነት ሰብን ንብረትን ንምሕላው ዕቱብ ጥንቃቐ ክግበር ኣዘኻኺሩ። ሓላፊ ፖሊስ ትራፊክ ሜጀር መሓሪ ኪዳነ ብወገኑ፣ ኣብ ውሽጢ ቀዳሞት ትሽዓተ ኣዋርሕ ናይዚ ዓመት 276 ሓደጋታት ከም ዘጋጠመ፣ ከም ሳዕቤኑ 10 ሞትን 198 ኣካላዊ ጉድኣትን፣ ኣብ ንብረት ድማ ልዕሊ 4.6 ሚልዮን ናቕፋ ዝግመት ዕንወት ከም ዘስዓበ ገሊጹ። እዚ ምስቲ ናይ 2023 ብምንጽጻር ኣብ ዝሃቦ መብርሂ፣ ሜጀር መሓሪ፣ ተርእዮ ሓደጋ ብ10 ሚእታዊት ክጎድል ከሎ፣ ኣብ ህይወት ሰብ ዝወረደ ጉድኣት ግን ብኣስታት 59 ሚእታዊት ከም ዝወሰኸ ኣነጺሩ። ኣብ መወዳእታ ሜጀር መሓሪ፣ ኩነታት ጽርግያ፣ ጥዕና ተሽከርካሪት፣ ኩነታት ኣየርን ትሑት ተረኣይነትን፣ ሸለልትነት፣ ኣልኮላዊ መስተ፣ ከምኡውን ሕግታትን ምልክታትን ትራፊክ ዘይምኽባር ካብቶም ቀንዲ ጠንቂ ሓደጋታት ትራፊክ ምዃኖም ኣብሪሁ። ተሳተፍቲ ብወገኖም፣ ምልክት ትራፊክ ዘይብሎም ጎደናታት ክግበረሎም፣ ተባላሽዮም ዘለዉ ጽርግያታት ክዕረዩ፣ ሰለስተ ዝእግረን ዓረብያታት ዕቱብ ቁጽጽር ክግበረለን ዝብል ለበዋታትን ርእይቶታትን ኣቕሪቦም። ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ምስ ማእከል ስልጠና ሃገራዊ ኣገልግሎት ብምትሕብባር ዝወደቦ ዓመታዊ ቅነ መንእሰያት ተምሃሮ ቤት ትምህርቲ ዋርሳይ ይከኣሎ ትማሊ 21 ሕዳር ኣብ ሳዋ ብወግዒ ተኸፊቱ። ዕላማ ናይዚ ትምህርታዊ፣ ባህላዊ፣ ምህዞኣዊ፣ ስነጥበባውን ካልእን ውድድራት ዝሓቖፈ ቅነ ነቶም ተምሃሮ መወዳደሪ ባይታ ብምፍጣር ከም ዝዛነዩ ንምግባር ምዃኑ ወደብትን ኣካየድትን የረድኡ። ኣብ ማእከላይ ቤት ጽሕፈት ሃማመተኤ ሓላፊት ምክትታል ዞባታት ወይዘሪት ሄለን ኣሚነ ኣብ ዘስምዓቶ ቃል፣ እቲ ቅነ ኣካልን መቐጸልታን ናይቲ ባህሉ፣ መንነቱ፣ ከምኡ እውን ክብርታት ሕብረተሰቡን ሰውራኡን ዝፈልጥ ብቑዕ መንእሰይ ንምኹስኳስ ዝሰላሰል ዘሎ መደባት ከም ዝኾነ ኣረዲኣ። ኣብ ትምህርታውን ባህላውን ውድድራት ኣቐዲሙ በብኣሃዱኡ ብተናጸል ክካየድ ዝጸንሐ ኮይኑ፣ ብጥርኑፍ ብዝግበር ውድድራት ንመዓልታት ክቕጽል ምዃኑ ተፈሊጡ ኣሎ። ኣብ ንኡስ ዞባ ሃበሮ ክካየድ ብዝጸንሐ ጎስጓሳት ኣፍልጦ ሕብረተሰብ ብምብራኹ፣ ቁጽሪ ክትትል ዝገብራ ነፍሰ ጾራትን ኣብ ትካል ጥዕና ዝሓርሳ ኣዴታትን ዕቤት ኣርእዩ። ሓላፊ ትካላት ጥዕና እቲ ንኡስ ዞባ ነርስ ፊልሞን ጎይትኦም ንኤሪና ኣብ ዝሃቦ ሓበሬታ፣ መጠን ክትትል ዝገብራ ነፍሰ ጾራት ብ4 ሚእታዊት ዓብዩ 79 ሚእታዊት ክበጽሕ እንከሎ፣ ሕርሲ ኣብ ትካል ጥዕና ካብ 82 ሚእታዊት ናብ 89 ሚእታዊት ክብ ከም ዝበለ ኣብሪሆም። ብተሳትፎ ኮም ኣብ ትካላት ጥዕና ዝተሰርሐ መጸበዪ ነፍሰ ጾራትን ሓራሳትን ኣብዚ መዳይ እዚ ዓቢ ኣስተዋጽኦ ይገብር ከም ዘሎ ብምጥቃስ፣ ሓሓሊፉ ሓሓሊፉ ዘጋጥም ተርእዮታት ሕማም ዓሶ ንምግታእ ብዕቱብ ከም ዝስራሕ ገሊጹ። ኣብ ንኡስ ዞባ ሃበሮ፣ ኣብ ዓሪታይ ማእከል ጥዕና፣ ኣብ ሃበሮ ጻዕዳ፣ ፍልፍለን ኣፍዓዩንን ድማ ሓሓንቲ መደበራት ጥዕና ኣለዋ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታል ክትቅጽሉ ደጊመ ብኽብሪ ዕድም። ሩስያ ናብ ህዝባዊት ሪፓብሊክ ቻይና ባህርያዊ ጋዝ ንምልኣኽ ክተዋድዶ ዝጸንሐት መስመር ከም እተዛዘመ ኣፍሊጣ። እቲ ካብ ዞባ ሳይቤርያ ተበጊሱ ንሰፊሕ ምብራቓዊ ክፋላት ቻይና ጋዝ ዝዕድል መስመር ብወግዒ ኣገልግሎት ምስ ጀመረ፣ ዓመታዊ ኣስታት 38 ቢልዮን ኩቦ ጋዝ ክልእኽ እዩ። በዚ ድማ እዚ ልዕሊ 5100 ኪሎ ሜትር ዝንውሓቱ መስመር ኣብ ምድንፋዕ ቁጠባ ሩስያን ቻይናን እወታዊ ኣበርክቶ ከም ዝህልዎ ይግመት። እዚ መስርሕ ህንጸቱ ኣብ መወዳእታ 2019 ዝተበገሰ መስመር ኣካል ናይቲ ንህንጸት መስመራት ጋዝን ነዳድን ብዝምልከት ኣብ መንጎ ቻይናን ሩስያን ዝተበጽሐ ናይ 400 ቢልዮን ዶላር ውዕል እዩ። እቲ ኣብ 2014 ዝተኸተመ ውዕል ኣብ ውሽጢ 30 ዓመታት ዝዛዘም ከም ዝኾነ ይጥቀስ። እገዳታት ሃገራት ምዕራብ ተነቢሩላ ዘሎ ሩስያ ሰደድ ፍርያታ ናብ ቻይናን ህንድን ብምቕናዕ እወታዊ ቁጠባዊ ገስጋስ ተመዝግብ ከም ዘላ ይሕበር። ከም ኣካል እቲ ንጥፈታት ሩስያን ህንድን ከዋድድኦ ዝጸንሓ ዘራኽበን ማያዊ ንግዳዊ መስመር ኣብ ዝሓለፈ ሳልስቲ ኣገልግሎት ከም ዝጀመረ ይፍለጥ። እቲ ንርሑቕ ምብራቕ ሩስያ ምስ ደቡባዊ ምብራቕ ህንዲ ዘራኽብ መስመር ኣብ ንግዳዊ ገስጋስ ኣገዳስነቱ ልዑል ምዃኑ ሰብ መዚ ክልቲኤን ሃገራት ሓቢሮም። ኣባል ሃገራት ደቡባዊ ምብራቕ ኤስያ ማለት ኣስያንን ህዝባዊት ሪፓብሊክ ቻይናን ማያዊ ግዝኣተን ንምውሓስ ኣብ ዘኽእል ጉዳይ ዘትየን። እተን ሃገራት ብ21 ሕዳር ኣብ ላኦስ ኣብ ዘካየድኦ ናይ ሚኒስተራት ምክልኻል ዝርርብ ጸጥተአን ንምውሓስ ግዳማዊ ምትእትታው ንምግታእ ክሰርሓ ቻይና ጸዊዓ። ኣብ መንጎአን ዝፍጠር ዘይምቅዳው ባዕለን ክዝትያሉ ከም ዝግባእ ዝጠቐሰት ቻይና፣ ምትእትታው ግዳማውያን ወገናት ነቲ ጉዳይ ከም ዘጋድዶ ኣረዲኣ። ጸጥታ ባሕሪ ደቡብ ቻይና ብሰንኪ ግዳማዊ ምትእትታው ይኸርር ከም ዘሎ ብምሕባር ከኣ፣ ነቲ ጉዳይ ኣብቲ ማያዊ ኣካል እጀታ ዘለወን ሃገራት ጥራይ ክዘራረባሉ ኣተሓሳሲባ። ብሩናይ፣ ካምቦድያ፣ ኢንዶኔዥያ፣ ላኦስ፣ ማሌዥያ፣ ሚያንማር፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ኣባል ሃገራት ኣስያን ኮይነን፣ ዝበዝሓ ካብኣተን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ እየን። ኣብ ፓኪስታን መንነቶም ዘይተፈልጠ ዕጡቓት ብ21 ሕዳር ህዝቢ ኣብ ዘሳፈራ ቃፍላይ መካይን ብዝኸፈትዎ ተኹሲ ልዕሊ 40 ሰባት ተቐቲሎም። ኩሎም ግዳያት በርጌስ ምዃኖም ዝጠቐሱ ሰብ መዚ ጸጥታ ፓኪስታን ልዕሊ 30 ካልኦት ከም ዝቖሰሉ ሓቢሮም። ናይቲ ኣብ ሰሜናዊ ምዕራብ ፓኪስታን ዝተፈጸመ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ቀቢላዊ ምትፍናን ምትሕሓዝ ክህልዎ ከም ዝኽእል ግና ግምታት ኣሎ። ኣብ ዝሓለፈ ወርሒ ጥቅምቲ ኣብቲ ከባቢ ብዝተኻየደ ተመሳሳሊ መጥቃዕቲ 15 ሰባት ከም እተቐትሉ ይዝከር። እቲ ተደጋጋሚ ተርእዮታት ኣብቲ ከባቢ ንዝጸንሐ ጸጥታዊ ዘይምርግጋእ መሊሱ ኣኽሪርዎ ኣሎ። ኣብ 2023 ጠቕላላ ሃብቲ ቢልዮነራት ዓለምና ብልዕሊ 9 ሚእታዊት ከም ዝወሰኸ ስታትስቲካዊ ጸብጻባት ሓቢሮም። ሰለስተ ርብዒ ካብቶም ሃብታማት ኣብ 15 ሃገራት ከም ዝርከቡ፣ እዚ ድማ ሃብቲ ዓለምና ገና ውዱን ከም ዘይኮነ ዘነጽር ምዃኑ እቶም ጸብጻባት የረድኡ። ኣሜሪካ ዝበዝሑ ቢልዮነራት ዝርከብዋ ክትከውን እንከላ፣ ህዝባዊት ሪፓብሊክ ቻይና ኣብ ካልኣይ፣ ሩስያ ድማ ኣብ ሓምሻይ ደረጃ ተሰሪዐን ኣለዋ። ኣብ ዓለም ዘለዉ ልዕሊ 3300 ቢልዮነራት ብጠቕላላ ልዕሊ 12 ትሪልዮን ዶላር ሃብቲ ከም ዝውንኑ ዝጠቕሱ ጸብጻባት፣ ሃብቲ ዓለም ኣብ ኢድ ሒደት ውልቀ ሰባት ወዲቑ ከም ዘሎ የረድኡ። እስራኤል ኣብ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ብህጹጽ ደው ክብል ባይቶ ጸጥታ ሕቡራት ሃገራት ንዘቕረቦ እማመ ኣሜሪካ ብናይ ቀውሒ መሰላ ዓጊታቶ። ነቲ እማመ 14 ቀወምቲ ኣባላት ባይቶ ክድግፍኦ እንከለዋ፣ ኣሜሪካ ንበይና ምቅዋማ ካብ ሓያሎ ወገናት ኩነኔ ይመጽእ ኣሎ። ኣሜሪካ ነቲ ውሳኔ ምውሳዳ፣ እስራኤል ኣብ ልዕሊ ፍልስጤማውያን ትፍጽሞ ዘላ ገበናት ኲናት ክትቅጽል ባይታ ዘጣጥሕ ከም ዝኾነ ኣምባሳደር ሩስያ ኣብ ሕቡራት ሃገራት ቫሲሊ ነበንዚያ ወቒሱ። ኣሜሪካ ደብዳብ ወሽመጥ ቃዛ ደው ክብል ክቐርብ ንዝጸንሐ ኣህጉራዊ እማመታት ክትዓግት እዚ ናይ ፈለማ ኣይኮነን። እታ ሃገር፣ እስራኤል ኣብ መወዳእታ ዝሓለፈ ዓመት ኣብ ልዕሊ ወሽመጥ ቃዛ ደብዳብ ካብ እትጅምር ንደሓር ጥራይ ልዕሊ 25 ቢልዮን ዶላር ዝግመት ወተሃደራዊ ደገፍ ከም ዝገበረትላ ይጥቀስ። በቲ እስራኤል ተካይዶ ዘላ ደብዳብ ዛጊት ልዕሊ 43 ሽሕ ፍልስጤማውያን ከም እተቐትሉ ይግለጽ። ህዝባዊት ሪፓብሊክ ቻይናን ብራዚልን ኣብ ዝተፈላለየ ጽላታት ዘተኮረ ልዕሊ 40 ስምምዓት ከቲመን። እቲ ስምምዓት ዝተበጽሐ ኣብ ብራዚል ምብጻሕ ክፍጽም ዝቐነየ ፕረዚደንት ሺ ጂንፒንግ ብ20 ሕዳር ምስ ፕረዚደንት ሉላ ዳ ሲልቫ ኣብ ዘካየዶ ርክብ እዩ። እቲ ስምምዓት ንግዲ፣ ቴክኖሎጂን ምውሓስ ንጹህ ከባብን ከም ዘጠቓልል ተገሊጹ ኣሎ። ክልቲአን ሃገራት ነዚ ታሪኻዊ ዝበልኦ ስምምዓት ንምትግባር ከም ዝሰርሓ ኣፍሊጠን ኣለዋ። መጠን ንግዳዊ ምልውዋጥ ቻይናን ብራዚልን ኣብ ዝሓለፈ ዓመት ልዕሊ 160 ቢልዮን ዶላር ምንባሩ ዝጠቕሱ ጸብጻባት፣ ቻይና ዝዓበየት ንግዳዊት መሻርኽቲ ብራዚል ምዃና የረድኡ። ኣብ ደቡባዊ ምዕራብ ኣይስላንድ ዝርከብ ንጡፍ እሳተ ጎመራዊ እምባ ኣብ ውሽጢ 3 ዓመታት ን10ይ ግዜኡ ነቲጉ። እቲ እምባ ዔግታ ትክን ዝመኸኸ ኣኻውሕን ክተፍእ ብምጅማሩ፣ ነበርቲ ናይቲ ከባቢ ናብ ውሑስ ቦታ ክግዕዙ ትእዛዝ ተመሓላሊፉ ኣሎ። ነትጉ ናይዚ ንጡፍ እሳተ ጎመራዊ እምባ ንመዓልታት ክቕጽል ከም ዝኽእል ክኢላታት ስነ ምድሪ ኣይስላንድ ኣሚቶም። እቲ ነትጉ ድሕሪ ወርሒ ታሕሳስ 2023 ንሻውዓይ ግዜኡ ይኽሰት ከም ዘሎ ጸብጻባት የረድኡ። ኣብ ደሴታዊት ሃገር ኣይስላንድ ሓደጋ እሳተ ጎመራ ክኽሰተሎም ዝኽእል ልዕሊ 30 ንጡፋት ጎቦታት ከም ዘለዉ እዩ ዝጥቀስ። ኣብ ምዕራባዊ ገማግም ሕቡራት መንግስታት ኣሜሪካ ዝተኸስተ ብርቱዕ ህቦብላዊ ማዕበል ንዋታውን ኣከባብያውን ዕንወት ኣውሪዱ። በቲ ተፈጥሮኣዊ ሓደጋ ኣብ ልዕሊ ትሕተ ቅርጺ ብዝሰዓበ ከቢድ ዕንወት ኣብ ኣስታት 600,000 ኣባይቲ ቀረብ ኤሌክትሪሲቲ ከም እተቋረጸ ሰብ መዚ ኣሜሪካ ሓቢሮም። ብዘይካዚ እቲ ማዕበል ብዝፈጠሮ ስግኣት ኣብያተ ትምህርቲ ዝርከበን ሓያሎ ትካላት ማሕበራዊ ኣገልግሎት ንጥፈታተን ከም ዘወንዘፋ ተፈሊጡ ኣሎ። ክፍላተ ሃገር ኦሪገን፣ ዋሽንግተንን ካሊፎርኒያን በቲ ሓደጋ ሕልፊ ካልእ ከባቢታት ከም እተሃስያ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ እቲ ህቦብላዊ ማዕበል ንዝመጽእ ሳልስቲ ክቕጽል ከም ዝኽእል ክኢላታት ሜትሮሎጂ ኣሚቶም ኣለዉ። ዜናዊ መሰናድኦና ንምዝዛም ቀንዲ ነጥብታቱ። ኤርትራ ንተሳተፍቲ ዋዕላ ክሊማ ሕቡራት ሃገራት ተመክሮ ኣብ ምብዳህ ክሊማዊ ለውጢ ኣካፊላ። ኣብ ንኡስ ዞባ በሪኽ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዓውደ ዘተ ተኻይዱ። ፌስቲቫል ማሕበረኮም ኤርትራውያን ነበርቲ ቀጠር ብሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ተኸፊቱ። ሩስያ ናብ ቻይና ባህርያዊ ጋዝ ንምልኣኽ ክተጓድዶ ዝጸንሐት መስመር ከም እተዛዘመ ኣፍሊጣ። ኣባል ሃገራት ኣስያንን ቻይናን ማያዊ ግዝኣተን ንምውሓስ ኣብ ዝኽእል ጉዳያት ዘትየን። ኣብ ፓኪስታን መንነቶም ዘይተፈልጠ ዕጡቓት ብዝኸፈትዎ ተኹሲ ልዕሊ 40 ሰባት ተቐቲሎም። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፍ መደባትና ንሓድገኩም ብወገነይ።